سلام زخبركم تخاتلتنا كم يصنحكم امباركس ناي ساعات زي زيناتاتن مغلصين حيزه مصيكم ኣለኹ مجمرتا ግን አርስታቱ ጂኦፖለቲካው ሁነታት ዞባናን ዓለምን በፍጥነት ይቀያየር ኤርትራ ድማ ጂኦፖለቲካው ብልጫታታ በዘገርም ፍጥነት ተጠቀመሉ ኣብ ትሕቲ ዝብል አርስቲ ዝወፀ መግለጺ አሜሪካን አባይ ብሪጣንያን ኣብ የመን በኢራን ኣብ ዝድገፉ ሕቲ መጥቃዕቲ ያካይዳሉዋ ኢራን አሜሪካ ዝፈጸመቶ መጥቃዕትታት ስትራቴጂካዊ ስሕተት ክትብል ገሊጻቶ መወንጨፍ ዓረድ ኒክሌር ኣብ ገዛ ሓደ አሜሪካዊ ውልቀ ሰብ ተረኺቡን ካልኦትን ዝብሉ ዜናታት ሒዝና መጽናኩም ኣለና ሰናይ ምክትታል ጂኦፖለቲካው ሁነታት ዞባናን ዓለምን ይቀያየር ኤርትራ ድማ ጂኦስትራቴጂካዊ ብልጫታታ ተጠቀመሉ ጂኦፖለቲካው ሁነታት ዞባናን ዓለምን በፍጥነት ይቀያየርሉ ኣብ ዘለወሉ እዋን ኤርትራ ጂኦስትራቴጂካዊ ብልጫታታ በዘገርም ስልትን ጥበብን ክትጥቀመሉ ጀሚራላ ሃገራት ኤውሮጳ ምስ መንግስቲ ኤርትራ ስትራቴጂካዊ ስምምዓት ክኽትሙ ከም ዝመርጹ ክገልጹ ጀሚሮም ይርከቡ መንግስቲ አሜሪካውን ምስ መንግስቲ ኤርትራ ኣብ ስምምዕ ክበጽሕ ባክታት ኣሎ ነዛህርያ ዚ ብዝተፈላለዩ ኣካላት ኣቢሉ ክገልጾ ጀሚሩ ይርከብ መሪሕነት ወያነውን ምስ መንግስቲ ኤርትራ ንኽተዓረቕ ምንቅስቃሳት ምግባር ይርከብ ዘገምታው ጉዕዞ ንስትራቴጂካዊ ዓወት ቀዳማይ መንግስቲ ኢራን ካብ ዋሽንግተንን ብራስለስን ፍቃድ ድሕሪ ምርካብዩ ንመንግስቲ ኤርትራ ዋዕላ ጣልያን አፍሪካ ዓዲሞ በዚ ምኽንያት ኣብ ምዕራብ ብዛዕባ ኤርትራ ዝነበረ ኣመለኻኽታ ክቕየር ጀሚሩ ኣሎ ኣውፈርቲ ጣልያን ኣብ ኤርትራ ከወፍሩ ብቓልዕ ክሓቱ ጀሚሮም ኣለዉ ካልኣይ ኣብ ሃገራት ምብራቕ ተቐባልነት ኤርትራ ምዕዛዝ ይርከብ ቻይና ሩስያ ህንዲ ኢራን ምስ ኤርትራ ስትራቴጂካዊ ዝምድና ክህልወን ዝመርጻ ዘለዋ ኤርትራ እምነ ኩርናዕ ርግኣት ዞባና ምዃና ክእመነሉ ጀሚሩ ይርከብ ኢራን አሜሪካ ዝፈጸመቶም መጥቃዕትታት ስትራቴጂካዊ ስሕተት ክትብል ገሊጻቶ ኢራን ነቲ በዓል አሜሪካ ብለላ ኢራን ሶርያን ዝፈጸመቶን ኣብ መላእቱ ዞባ 85 ዕላማታት ዝወቃን መጥቃዕቲ ኣየር ስትራቴጂካዊ ስሕተት ኢላቶ አሜሪካ ብዝሓለፈ ሰሙን ኣብ ልዕሊ ወታደራዊ ማዕስከራን ዝተፈጸመን ሰለስተ ወታደራታት ዝቐተልን መጥቃዕቲ ሰብ ኣልቦ ነፋሪት ሕነ ናይ ምፍዳይ ስጉምቲ ጀሚራላ መንግስቲ አሜሪካ ትብኢራን ዝድገፍ ጉጅለ ምልሻ ነቲ መጥቃዕቲ ሰብ ኣልቦ ነፋሪት ፈጺሙ ብዝብል ተሓታት ይከበር ኣባይ ብሪጣንያን አሜሪካን ትማል ቀዳም ኣብ የመን ኣብ ዝርከቡ ዕላማታት ሕቱን ሓድሽ ዙርያ ሓበራዊ መጥቃዕቲ ጀሚረን ኣለዋ ሚኒስትር ጉዳያት ወጻኢ ኢራን እቲ ኣብ ልዕሊ ኢራን ሶርያን ዝካየድ መጥቃዕቲ ኣብቲ ዞባ ዘሎ ወጥርን ዘይምርጋን ካብ ምጉሃር ወጻኢ ካልእ ውጽኢት ከም ዘይህልዎ ሓቢሩ ኣቐዲማውን ኢራቅ ብኣሜሪካ ዝፍጸም ሕነ ናይ ምፍዳይ መጥቃዕቲ ነቲ ዞባ ኣዕናዊ ሳዕቤን ከምጽእ ምዃኑ አጠንቂያ ነራ በሰንክት መጥቃዕቲ ሰላማውያን ሰባት ዝርከቦም ብውሕዱ 16 ሰባት ከም ዝተቐትሉ ሰበስልጣን ኢራቅ ኣፍሊጦም ኣለዉ ወሃብ ቃል ቀዳማይ ሚኒስተር ኢራቅ እቲ መጥቃዕቲ ምግሃስ ልዕላውነት ሃገሩ ምዃኑን ንጸጥታን ምርጋን ኢራቅ ኮነ እቲ ዞባ ጽልዋ ከም ዝሕድርን ገሊጾም ሶርያ በወገና ወራር አሜሪካ ኣብ ልዕሊ መሬተይ ክቐጽል ኣይክእልን ክትብል ብትሪ ኣፍሊጣ ወታደራዊ መግለጺ አሜሪካ ኣብ ኢራቅን ሶርያን ኣብ ልዕሊ ዝርከቡ ኮር ሓለዋ ሰውራ ኢራን ሓይሊ ቅዱስን ምስ ዝተሓሓዙ ሚሊሻታትን ኢና መጥቃዕቲ ፈጺምና ይብል ሓያሎ ነፈርቲ አሜሪካ ዝተሳተፈ ኮይኑ ብቐጥታ ካብ አሜሪካ ዝተበገሳ ናይ ነዊሕ ርሕቀት ቦምባ ዝድርብያ ነፈርቱን ነይረን ሶርያ ኣብ 4 ኢራቅ ድማ ኣብ 3 ቦታታት ዝርከቡ ብድምር ልዕሊ 85 ዕላማታት ከም ዝተሃርሙ ሰራዊት አሜሪካ ይሕብር ኣብ መሬት ኢራን ግን ዝኾነ መጥቃዕቲ ተኻይደን ነቲ በዓል ኣብ ኢራቅን ሶርያን ዘካየደቶ መጥቃዕቲ ስዒቡ ኸኣ ኣብ ልዕሊ ሓይልታት አሜሪካ ሓደ መጥቃዕቲ ጥራይ ከም ዝተፈጸመ ሓደ በዓል ስልጣን ምክልኻል እቲ ሃገር ተዛሪቡሎ ፕሬዚደንት ጆ ባይደን መጥቃዕቲ አሜሪካ ኣብ ዝመረጽናይ እዋን ቦታታትን ክቐጽል ይኽብል ብምግላጽ እንተኾነ ሃገሩ ኣብ ማእከላይ ምብራቕ ይኹን ኣብ ካልእ ቦታታት ዓለም ግጭት ኣይትደልን ኢሉ እዚ መጥቃዕቲ ዝፍጸም ዘሎ ኣብ ጥቓ ዶብ ዮርዳኖስ ምስ ሶርያ ብዝርከብ መደበር አሜሪካ ብሰብ ኣልቦ ነፈርቲ ብዝተፈጸመ መጥቃዕቲ ሰለስተ ወታደራት ድሕሪ ምሟቶምን ብዓሰርተታት ዝቑጸሩ ምቑሳሎምን እዩ ሰበስልጣን አሜሪካ ብኢራን ዝድገፍ ጉጅለ ምልሻ ጉጅለ እስላማዊ ተቃውሞ በቲ መጥቃዕቲ ተሓታቲ ከም ዝኾነ ይገልጹ እታ ሰብ ኣልቦ ነፋሪት ብኢራን ዝተሰርሐት ኮይና ምስተን ናብ ሩስያ ሸያጣ ዘለዋ ትመሳሰል ምዃናውን ሓቢሮም ኢራን ግን ኣብቲ ኣብ ልዕሊ መደበር አሜሪካ ዝተፈጸመ መጥቃዕቲ ዝኾነ ተራ ከም ዘይብላ ብምግላጽ ኣብ ውሳኔታት ተቃውምቲ ጉጅለታት ኣይተሳተፈትን ኢላ ወሃብ ቃል ሚኒስትሪ ጉዳያት ወጻኢ ኢራን አሜሪካ ኣብ ልዕሊ ኢራቅ ሶርያንን የመንን እትገብሮ ዘላ መጥቃዕቲ ንዕላማታት ስርዓት ጽዮናውያን ጥራዩ ዘማልእ ክብል መሓዚ አሜሪካን ዝኾነት እስራኤል ጠቂሱ ሩስያ እቲ አሜሪካ ኣብ ልዕሊ ሶርያን ኢራቅን ዘካየደቶ መጥቃዕቲ ኣብ ልዕሊ ሰላምን ድሕነትን ብዛዕባ ዝፈጠሮ ስጋት ባይቶ ጸጥታ ሕቡራት ሃገራት ህጹጽ ኣኼባ ከካይድ ጸዊዓላ አሜሪካን አባይ ብሪጣንያን ኣብ የመን በኢራን ኣብ ዝድገፉ ሕቲ መጥቃዕቲ የካይዳለዋ አሜሪካን አባይ ብሪጣንያን ኣብ የመን ኣብ 13 ቦታታት ኣብ ዝርከቡ 36 ዕላማታት ሕቲ ሓባራዊ መጥቃዕቲ ጀሚረን እዚ ዝኸውን ዘሎ ድማ ኣሜሪካ ኣብ ልዕሊ ወታደራዊ ማዕስከራን ዝተፈጸመ ቀታሊ መጥቃዕቲ ሰብ ኣልቦ ነፋሪት ስዒቡ ብዓርቢ ኣብ ሶርያን ኢራቅን ኣብ ዝርከብ 85 ዕላማታት መጥቃዕቲ ድሕሪ ምክያዳ እዩ መንግስቲ አሜሪካ በቲ ኣብ ዝሓለፈ ሰሙን ሰለስተ ወታደራቱ ዝቐተለ መጥቃዕቲ ዝሕተት እቲ ብኢራን ዝድገፍ ጉጅለ ጽላል ምልሻ ከም ዝኾነ ኣፍሊጡ ነይሩ ፕሬዚደንት ባይደን ብዓርቢ ኣብ ዝሃቦ መግለጺ ግብረ መልስና ሎሚ ጀሚሩ ኣብ ዝመረጽናይ እዋንን ቦታታትን ክቐጽል እዩ ኢሉ ኢራን ኣብቲ ኣብ መደበር አሜሪካ ዝተፈጸመ መጥቃዕቲ ኢድ ከም ዘይብላ ዘፍለጠት ኮይና ነቲ ክስታት መሰረት ኣልቦ ብምባል ኣብ ውሳኔታት ጉጅለታት ተቃውሞ ኢድ ከም ዘይነበራ
ገሊጻ ምክልኻል ኣሜሪካ ብዛዕባ እቲ ምስ ብሪጣንያ ብምዃን ዝካየድ ዘሎ ሓባራዊ ወፍሪ ኣመልኪቱ ኣብ ዝሃቦ መግለጺ ኣብ የመን ኣብ ልዕሊ 36 ዕላማታት ሕቲ መጥቃዕቲ ከም ዝተኻየደ ኣረጋጊጹ። እቲ መግለጺ በዞም ሓደስቲ መጥቃዕትታት ምስ ብዕምቆት ዝተቐብሩ መኽዘናት ኣጽዋር፣ ስርዓታት ሚሳይላትን ላንቸራትን፣ ስርዓታት ምክልኻል ኣየርን ራዳርን ሕቲ ዝተኣሳሰሩ ቦታታት ከም ዝሃረሙ ይሕብር። ሰራዊት ዓባይ ብሪጣንያን ኣሜሪካን ነቲ ምስ ኢራን ምትእስሳር ዘሎ ኣብ የመን ዝርከብ ጉጅለ ኣብ ቀይሕ ባሕሪ ኣብ ልዕሊ ንግዳዊ መራኽብ ንዘካየዶ ዘሎ ቀጻሊ መጥቃዕቲ መልሲ ንምሃብ እዮም ሳልሳይ ዙር ሓባራዊ መጥቃዕቲ ከፊቶም ዘለዉ። ኣሜሪካን ዓባይ ብሪጣንያን ካብ ኣውስትራልያ፣ ባሕሪን፣ ካናዳ፣ ዴንማርክ፣ ሆላንድን ኒውዚላንድን ብዝመጹ ሓይልታት እውን ይድገፋ ምንባረን ይግለጽ። እቲ መጥቃዕቲ ብዕምቆት ዝተቐብረ መኽዘናት ኣጽዋር፣ ስርዓታት ሚሳይላትን ላንቸራትን፣ ስርዓታት ምክልኻል ኣየርን ራዳርን ዕላማ ከም ዝገበረ ዝግለጸሉ መጥቃዕቲ ኣብ ገማግም ባሕሪ ዝርከቡ ማእከላት ቁጽጽር ሰብ ኣልቦ ነፈርቲ እውን ከም ዝሓወሰ ጸረ ሕቲ ጥምረት ይሕብር። ሚኒስተር ምክልኻል ብሪጣንያ ግራንት ሻፕስ እዚ ዳሕረዋይ መጥቃዕቲ ከም ምጓሃር ኣይኮነን ኢሉ ሄሊኮፕተራትን ስርዓታት ምቁጽጻር ሚሳይላትን ኣብ መንጎቶም ዝተሃርሙ ዕላማታት ከም ዝኾኑ ድማ ኣፍሊጡ። ማእከላይ እዚ ኣሜሪካ ብቐዳም ዝጀመረ መጥቃዕቲ ኣካል ናይቲ ብኢራን ዝድገፍ ሕቲ ኣብቲ ዞባ ዘሕይሎ ዘሎ ዘይምርግጋእን ዘይሕጋዊ ንጥፈታትን መልሲ ንምሃብ ዝካየድ ቀጻሊ ዓለምለኻዊ ጻዕርታት እዩ ኢሉ እቲ ማእከላይ እዚ ወሲኹ ጉጅለ ሕቲ ኣብ ቀይሕ ባሕሪ መጻብ ባቢኤል መንደብን ወሽመጥ ዓደን ኣብ ልዕሊ መራኸብ ኣሜሪካን ዓባይ ብሪጣንያን ከምኡውን ኣብ ልዕሊ ዓለምለኻዊ ንግዳዊ መራኸብ ዝፍጽሞ ዘሎ መጥቃዕትታት ክሳብ ዝቐጸለ ንዘለዎ ዓቕሚ ንምድኻም ዝዓለመ እዩ ክብል ገሊጹ። ማእከላይ እዚ ኣሜሪካ ኣብ የመን ጸረ መራኸብ ሚሳይል ከም ዘዕነወ ይሕብር። ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓይልታቱ አንጻር ካብ ሕቲ ዝፍነው ጸረ መርከብ ክሩዝ ሚሳይል ንነፍሶም ንምክልኻል መጥቃዕቲ ከም ዘካየዱ ኣፍሊጡ ኣሎ። ጋዜጠኛ ቢቢሲ ዓረብኛ ስዒድ ሻሃታ ኣብ ዝቐረበ እዋን ኣብ የመን ዝተፈጸመ መጥቃዕቲ ኣሜሪካን ዓባይ ብሪጣንያን ብዝምልከት ገምጋሙ ከቐምጥ እንከሎ እቲ ዝተፈጸመ መጥቃዕትታት ንሕቲ ስለ ዘይገጠ ለውጢ ኣየምፅእን ይብል። ከም ኣጋጣሚ እቶም መጥቃዕትታት ክሳብ ሕጂ ንዕላምኦም ዝዓወቱ ይኮኑን ክብል ዝገለጸ ሻሃታ ምክንያቱ እተን ብቐይሕ ባሕሪ ኣቢለን ንግዲ ዘካይዳ ዝነበራ ኩባንያታት ሕጂ እውን ኣብ ዙርያ ደቡብ ኣፍሪቃ ኣዝዩ ዝነውሐን ብዙሕ ወጻኢታት ዝሓትትን መስመር ክወስዳ ይመርጻ ምህላውን ጠቒሱ። ዕጡቓት ሕቲ እውን ንመጥቃዕቲ ኣሜሪካ ሕነ ክፈድዩን ኩናት ቀዛ ደው ንኽብል ኣብ ልዕሊ ማሕበረሰብ ዓለም ጸቕጢ ክፈጥሩን ክቕጽሉ ምዃኖም ሻሃታ ይገልጽ። መወንጨፊ ዓረር ኒክሌር ኣብ ገዛ ሓደ ኣሜሪካዊ ውልቀ ሰብ ተረኺቡ። ፖሊስ ዋሽንግተን ኣብ ጋራጅ መርከብ ኣረጊት ኣቑሑ ሓደ ውልቀ ሰብ ዝተረኽበ ንብረት ዝመረተ ናይ ኒክሌር ሚሳይል ምዃኑ ሓቢሩ። ብረቡዕ ኣብ ግዛኣት ኦሃዮ ከተማ ቤልቮ ዝርከብ ወታደራዊ ቤተ መዘክር ዘይንቡር ህያብ ከም ዝቐረበሉ ብምግላጽ ንፖሊስ ድሕሪ ምሕባር እዩ እቲ ጉዳይ ተፈሊጡ። እዚ ከም ቅርሲ መሳርሒ ኩናት ምእንቲ ክቕመጥ እቲ ቤተ መዘክር ክወስዶ እቲ ውልቀ ሰብ ብምሕታቱ ፖሊስ እቲ ሓበሬታ ምስ በጽሖ ቦምባ ዝምክን ጉጅለ ናብቲ ገዛ ልኢኹ። ፖሊስ ነቲ ኩነታት ኣመልኪቱ ኣብ ዘውፅኦ መግለጺ እቲ ዝተረኸበ ንብረት 1.5 ኪሎ ቶን ዓረር ኒክሌር ክስከም ዝኽእል ካብ ኣየር ዝትኮስ ሮኬት ምዃኑ ሓቢሩ። እንተኾነ ግና ኣብቲ ሮኬት ክፍንጀር ዝኽእል ዓረር ኒክሌር ከም ዘይነበረ ብምግላጽ ነቲ ኣብቲ ከባቢ ዝነብር ማሕበረሰብ ንሓደጋ ዘቃልዕ ከም ዘይነበረ ኣረጋጊጹ። ኣፈኛ ፖሊስ ቤልቮ ሴዝ ታይለር ንቢቢሲ ኣብ ዝሃቦ መብርሂ እቲ ዝተረኸበ ንብረት ንመወንጨፊ ሮኬት ዘገልግል ጋዝ መትሓዚ እዩ ኢሉ ንሱ ወሲኹ እቲ ናብቲ ስፍራ ዝተዋፈረ ጉጅለ ምምካን ቦምባ ብዛዕባ ተቐፎ መግለፂ ብምውፃእ ኣድላይ ከም ዘይኮነ ይሓቢሩ ነይሩ ብምባል እቲ ጉዳይ ብዙሕ ዘሻቕል ኣይኮነን ኢሉ። መንነት እቲ ንብረት ኣብ ገዝኡ ዝተረኸበ ውልቀ ሰብ ኣይተገልጸን። መራኸቢ ብዙሃን ነቲ ጉዳይ ዝሃቦ ሽፋን ኣዝዩ ከም ዘባሳጨወ ዝገለጸ እቲ ኣፈኛ ፖሊስ እቲ ቤተ መዘከር ብዛዕባ እቲ ጉዳይ ናብ ፖሊስ ክሕብር ምዃኑ ዘይፈለጠ እቲ ውልቀ ሰብ ካብ ፖሊስ ምስ ተደወለሉ ከም ዝተገረመ ተዛሪቡ። ፖሊስ ነቲ ንብረት ክምርምርን ክፍትሽን እቲ ውልቀ ሰብ ጽቡቕ ምትሕብባር ምግባሩን ዝኾነ ጉድኣት ከም ዘይብፅሕ ንምርጋጽ ከም ዝተኻእለን እውን ተገሊጹ። ሰብ መዝታ ካብ ሲያትል ሸነኽ ምብራቕ ትርከብን 150,000 ነበርቲ ዘለዋ ከተማ ኣብኡ ናይ ኒክሌር ዓረር ክህሉ ይኽእል እዩ ዝብል ግምት ኣይነበሮምን። እቲ ውልቀ ሰብ ነቲ ሮኬት ምስ ካልእ ንብረት ከም ዝገዝኦን እቲ ዝሸጠሉ ጎረቤት ብሂወት ከም ዘየሎን ፖሊስ ሓቢሩ። ፖሊስ ነቲ ዝተረኸበ ሮኬት ምፍንጃር ዘየስዕብ ቅርሲ ኣብ ዝብል መዲብዎ ኣሎ። እቲ ሮኬት ኣብ እዋን ዝሑል ኪናት ኣብ ኣሜሪካን ካናዳን ናብ ጥቕሚ ከም ዝውዕለ ጋዜጣ ሲያትል ታይምስ ሓቢሩ። እምባርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶና ኣብዚ ፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም።